ወግዓዊ ትካላዊ ፕሮቶኮል ወይ መምርሒ ግንባር ህዝባዊ ማዕበል ብርጌን ሓመዱ ኢቢአርኤፍ ብዛዕባ ምእራምን ምቁፅፃርን ዘይወግዓውያን መግለፂታትን ኣብ ማሕበራዊ መራኸቢታት ሚድያታት ቲክቶክ ዩቲዩብ ዝኣመሰሉ ግንባር ህዝባዊ ማዕበል ብርጌን ሓመዱ ኢቢአርኤፍ ካብ ናይ ውልቀ ሰባት ስምዒታዊ ተበግሶ ተናጊፉ ናብ ጽኑዕ መዋቕር ቤት ምኽሪ ማእከላይ ሽማግለ ኮማንድ ፖስትን 9 ክፍልታትን ዘለዎ ሓያል ትካል ምዕባዩ ይፍለጥ። ኮይኑ ግን ኣብዚ እዋን እዚ ገለ ኣባላት ጨናፍር ሃገራት ብርጌን ሓመዱ ብዘይ ፍቓድን ወግዓዊ ውክልናን ኣብ ከም ቲክቶክን ዩቲዩብን እናቐረቡ ብዛዕባ ውሽጣዊ ኣሰራርሓታት ገና ንደገ ዘይወፁ ዛዕባታትን መግለፂታትን ግንባር ከም መለስትን ተጣበቕትን ኮይኖም ክዛረቡ ይረኣዩ ኣለዉ። እዚ ድማ ነቲ ብወከልቲ 17 ሃገራት ዝቖመ ቤት ምኽሪ ሕጋውነት ዝሃስን ንስልጣንቶም ተወከልቲ ዝግህስን ንውሽጣዊ ምስጢር ግንባር ኣብ ሓደጋ ዘእቱን ስለ ዝኾነ እዚ ስዕብ ትካላዊ ፕሮቶኮል ወይ መምርሒ ንዝርግሕ ኣለና። ንኹለን ጨናፍር ባይቶታት ሃገራት ዝመሓላለፉ ግዴታውያን መምርሒታት ሓደ ወግዓዊ ድምፂ ጥራይ ክህሉ ዝኾነ ናይ ግንባር ኢቢአርኤፍ ወግዓዊ መግለፂ ናይ መርገፅ ምብራህ ወይ መልሲ ብወግዓዊ ኣፈ ጉባኤ ቤት ምኽሪ ወይ ብወግዓዊ ክፍሊ ሚድያ ግንባር ጥራይ እዩ ዝወፅእ። ወከልቲ ቤት ምኽሪ ዘይኮኑ ተራ ኣባላት ጨናፍር ንግንባር ወኪለ ወይ ተጣቢቐ እዛረብ ኣለኹ ዘምስል ዘረባ ኣብ ቲክቶክ ዩቲዩብ ወይ ካልኦት መድረኻት ክዛረቡ ፍጹም ክልኩል እዩ። ቁፅፅር ባይቶታት ሃገራት ኣብተን 17 ሃገራት ዝርከቡ ኩሎም ወከልቲ ኣባላት ቤት ምኽሪ ኣብ ትሕቲ ባይቶኦም ዘለዉ ኣባላት ጨንፈር ቁፅፅርን ክትትልን ናይ ምግባር ግዴታ ኣለዎ። ነፍሲ ወከፍ ባይቶ ሃገር ነቶም ኣብ ማሕበራዊ መራኸቢታት እናወፁ ውሽጣዊ ሓበሬታታት ዝዝርግሑ ወይ ዘይትካላዊ መግለፂታት ዝህቡ ኣባላት ብሕጊ ባይትኡን ብውሽጣዊ መማሓደሪ ሕግን መሰረት መስመር ከትሕዞምን ክግስፆምን ይግደድ። ምሕላው ውሽጣዊ ምስጢራትን መስርሕን ገና ኣብ መስርሕ ዘለዉ ብቤት ምኽሪ ዘይጸደቑ ወይ ንደገ ክወፁ ዘይተፈቕደሎም ውሽጣዊ ዛዕባታት ግንባር ብዝኾነ ኣባል ኣብ ማሕበራዊ መራኸቢታት ክትንከፉ ወይ ክዕለሉ ፍጹም ክልኩል እዩ። እዚ ትካላዊ ጥሕሰት ኮይኑ ይውሰድ። ወግዓዊ መስመር ኣቀራርባ ርእይቶ ዝኾነ ኣባል ጨንፈር ዘለዎ ርእይቶ ሕቶ ወይ ተጠባቕነት ብስነ ስርዓት ናብ ባይቶ ሃገሩ ድማ ብኣባላት ቤት ምኽሪ ኣቢሉ ናብ ላዕለዋይ መጋባእያ የቕርቦ እምበር ኣብ ማሕበራዊ መራኸቢታት ወፂኡ ምዝራብ ትካላዊ ዲሲፕሊን ምፍራስ እዩ። ናይ መቕፃዕትን ዲሲፕሊንን ስጉምቲ ካብዚ ወግዓዊ ፕሮቶኮል ወፃኢ ብዘይ ፍቓድን ወግዓዊ ውክልናን ኣብ ከም ቲክቶክን ዩቲዩብን እናኸዱ ዘይተደለየ ዘረባታት ዝዛረቡን ንትካላዊ ኣሰራርሓ ዘዳኽሙን ኣባላት እቲ ዝርከበሉ ባይቶ ሃገር ስጉምቲ ወሲዱ ናብ ቤት ጽሕፈት ኣበ ጉባኤ ጸብጻብ ክልእኽ ንእዝዝ። መደምደምታ ክቡራት ኣባላት ባይቶታት ሃገራት ትካልና ቤት ምኽሪ ግንባር ኢቢአርኤፍ ዝጸንዕን ናብ ዓወት ዝበጽሕን
ኩላትና ንሕግን ትካላዊ ኣሰራርሓን ክንግዛእ ከለና ጥራይ እዩ። ስለዚ ነዚ መምርሒ ወይ ፕሮቶኮል እዚ ናብ ኩሎም ኣባላት ጨናፍርኩም ብምብፃሕ ኣድላይ ቁፅፅር ክትገብሩ ብትካላዊ ሓላፍነት ነተሓሳስበኩም። ዓወትና ብቕፅምና ቤት ጽሕፈት ኣፈ ጉባኤ ቤት ምኽሪ ግንባር ህዝባዊ ማዕበል ብርጌድ ንሓመዱ ኢቢአርኤፍ ካውንስል ሶኒ 13 ሓምለ 2026